ናይ ድሕረት ሓይሊ ክረኽብዎ ዘይኽእሉ ተመንዮም እውን ኣጸሊቶም እውን ክረኽብዎ ዘይኽእሉ ህዝብኹም ህዝቢ ወረዳ ጣንቋ ምስ ምምሕዳራት ኮይኑ ብዝገበረልኩም ብዝገበረልናን በዓል ኣብ መንጎ ዝጅግና ህዝብ እዚ ኮይንና ነዚ በዓል እዚ ክነኽብር ተለና ዝስምዐኒ ተሓጓስ ዝለዓለ እዩ እንኳዕ ደስ በለና እሞ እዚ ናይ ሎሚ ንሪኦ ዘለና ህዝብና ኣብ መንጎና ኮይኑ ከም ተጋዳላይ ከም ህዝባዊ ሰራዊት ወገን ህዝብ ዝኾነ ሰራዊትን ክንመርሕ እንተለና ንሕና እውን ምሳኹም ኣብዚ ኮይንና ብተደጋጋሚ ታብ ቆልዕትና ጀሚሩ ምስ ህዝብ እዚ እንዳነበርናን ኣብዚ ሰልጢና ናብ ዝለዓለ ደረጃ ዝበፅሕናሉ ከባብን መፍረይ ናጀጋኑ ናይ ቀደምን ናይ ሎምን ዝኾነ ኣግበን ከባቢኣን ክነስታውስ ተለና ቅድም ኢሉ ኣብ 77 እውን ሓያል ድርቂ እንዳሃለወ ነርና ኢና ምሳኹም ህዝብና ግማሹ ናብ ጸላኢ ደይቶ ግማሹ ናብ ሱዳን ደይኺድ ግማሹ ሓራ መሬት ደይጽናሕ እንዳተባሃለ ክዝተተሎም እዚ ህዝብ እዚ ነርና ከመይ ህዝብና ነድሕን ዝብል ማለት ሕዚ ድማ ኣብዚ ብዝለዓለ ደረጃ በፂሕና ምሳኹም ዝሰራዊት እዚዩ ኣብ መንጎኹም ክርከብ ተሎ ጸላእትና ሰራዊቶም ህዝቢ ክሪኦም ተሎ ዝሃድሙ ህፃውንቲ ቆልዕት ፈሪሖም ዝንቅጥቀጡ ደቂ ኣንስትዮ ገዘአን ዝዓፅዋ እዩ ነይሩ ንሕና ዘቐመጥናዮ ጸላኢ ሃሊና ኣይኮነን በዚ ትወፅእ በዚ ተኣቱ ንብሎ ዘለና ሰራዊትና እዚ ሰራዊት እዚ ህዝቢ ኣባሪኡ ከማዕብል ኣለዎ ክሃንፅ ኣለዎ ግድን ኣብ ጎኒ ህዝቢ ጠጠው ክብል ኣለዎ ተዓዲልዎ እዩ ህዝቡ እውን ናተይሉ ዝሓቐፎ ሰራዊት እዩ እዚ ጉዳይ እዚ ብቐሊሉ ዝረአ ነገር ኣይኮነን ኣነ ዝተሰምዐኒ ተሓጓስ መግለፂ የብለይን ኣብ ዝሰልጠንዎ ናይ ሳይነስን ጥበብን ሰራዊትን ኩናትን ተባሂሉ ክህነፅ ተሎ ኣብ ክልተ እዩ ተኸፊሉ ቀጥታውን ተዘዋወርን ብዝብል እዚ ምምሕዳር እዚ ታፍቶም ዝሰልጠኖም ሓደ ዓብይ ነገር ተዘዋወር ናይ ሳይነስን ጥበብን ዝበሃል ህዝቢ ሰራዊት ዝሃንፅ ህዝቢ ብተምሳሌትነቱ ሰራዊት ዝሃንፅ ምምሕዳር እዩ ዘጠናኽር ናይ ኢኮኖሚን ናይ ሰብኣዊ ሓይልን ዘቕርብ እቲ ምምሕዳር ምስ ህዝቢ ኮይኑ እዚ እዮም ኣረጋጊፆም ምምሕዳር ናይ ጣንቋ ምላሽ እዚኦም ገረምልና እኒኦ السراويت زي بجننته كم كالأت وصوتن أرمتاتن عوجني كبرت وقعت قيمو زستواجئ حيلي حزون زلوا خبابي صلاتي تخرج جورلو خبابي نابشوا خير كان موجع ويكم تزولوا نجارات مقبار يكونن صلاتنا حزون عينهم بتقرأ يزل نفلتنا نحنا نقول زلنا واهبلوا رجعوا نحنا زتسدد هزبني هنا استفانقل هزبني هنا حاميمون طمين زموت هزبني هنا صلالن خالوت جزان زسان هزبني هنا تعاقيري إنه إذا بتستوى علنا مسرت ملصلنا إن نزل إذا تزاي كوينن تاين جبر زلجن كل هزبون كحسول زلوي ولا تخملس دل زلوا هزبناون أفتفل عليه نعيد بكامب زلوا جديتا كودولو حكم عقمو لمين كاز ملص نجر زي كل خلي وعلى بريطانيا كم نور يزلنا جزين حلفوي نورمالي حزن إحنا مريتنا أب صلاة يزلوا هزبنا يساق خمسلوا ولا هزب الكايت أب شنكت يزلوا ملشاتاتو يسددلو أيهون زولي قتللو لمعات بحال يولون تجميرهم زنور المعاتات كلهم تقاريط صميم زلو نحناون مستي أوش تصلا أي كوينو زكالة زل هزو خوينا ناي قدن كنك على سينا كنت جورئنا هزونا نداموته
سخيلنا نوري نجر أيهلون أزيد ما تناي مجمريا سرح بسلام بتوع المسارات كل ما عالمنا توعينا زي ختجوري زي حتى تزلوا تمر راحات هبل على حساب تحتي نزين مقبار جن ناي جدن ثلاث أكلات حدا كخونو خلوا لهم حدا السراوي تزيو أو قرن هزو خسل فلوا كلاي اتزمر رحزة الله مريح والدب هزو كتحبابر خلوا لهم سالساي تجزيهم من محدارون بعلو أو قرن هزو تطويلو كستاخلن كمرحن بزي منم عنكفات نزي تاريخاوي تلو خوزي كواسع خلوا لهم زي تزي تغيرو خمزيلنا خم حدا خوينا تنكرنا تزي كيدنا صلاتنا خفتت يوم زدول يزلو ابزنا حزي اب تاريخ تግራይ انا تابز غادل እና አንዩናም ካብንርዶ ወላም ናይ ጣሊያን ግዜ ባንዳታት ተኖር ግለሰባት ሕዚ ግጥምና ምስ ባንዳታት ናይ ትግራይ ናይ መጀመርያ ፌዝ ከምዚ በታሪክ ብዙሕ ባንዳ ኣብ ትግራይ ተራእዩ ኣይፈልጥን አፍትሕልፍ 17 ዓመት ግለሰባት እዮም ዝቁፀሩ እዮም ሕዚ ግን ማዓትዮም ዝንዩ ቅድም ኢሉ ዝኸሰረ ሓይለሎ ኣብዚው ነፍስ ስልጣን ፀንሒ ዝኸደ ሓይለሎ ነቲ ሰራዊትና የጸልም ይዑለሎ ንመራሕትና የጸልም ይዑለሎ ንሕና ከም መጋጣሚ ኣብዚ ዘለና ሰባት ጻይ ድንኩለሎ ኣነ ኣለኹ 10 10ውን ነይሩ ኣብዚ ጌታቸው ምሳና ነይሩ ምስ 4 ፖሊቲራ ናይ ህወሓት ነይሩ ኢያሱ ተስፋይ መማሓደር ናይ ዝኻ ኮይኑ ምሳና ነይሩ ካልኦቶም ናይ ወረዳ ዘለኹም መማሓደርቱን ኣብ ሰራዊት ተሰኪዕኹም ነይርኩም ምሳና ኢኹም ነይርኩም ላዕልን ታሕትን ትብሉ ብ9 ኪሎ ሜትር ኮይኖም ዘዋጉ ኢሉ ምጽላም ጀሚሩ ኣይተፈለየን ጌታቸው እንዲያም ኩሎም ናብ ሓደ ንጠርነፍቶ ኃይል ታውዚኦም ይፍለን ኢሉ ታው ጎንና ኣይተፈለየን ነይሩ ብ9 ኪሎ ሜትር ኮይኑ ዘዋግ ሰብ ይራአን ማዓት የጋኑ ተፈለየና ጀነራሊ 10 10 አርበጅ ገይሩ ተወቂ አርበጅ ክንደይ ትኸይድ ድሕቀት ተልኩም حتى إلى قصاب 300 متر أتخيل بوزي زسوا جنرال نرأي روي زخون حسيتات كحصل نعاي قري مني نيري ود شبرون حاويرهم حز خيدم الله كرما يقبع اتزقبل زل منقستون حاس صوتي يزقبل زل اجور ورتي يزقبل زل اي تقمون وعلتي بيبي سلازي كم هارولي جبا زوجي زلم مرار حن قالتون تحق فينا تساون تقولي بمي ردي حزنا خن راخب ردي قبلت له ابزي اتري لهم دنكل بناي كلاشين رحقت تنا مجمريا وق بسنايبرن بخالتون توقعي نهلو توقعي يبل يتغاديلو نخمزي زول جيجنا زوارد باندان حساون حزبنا حزب تግራይ خطردو يقبا السراويت زيو تاريخ سرحه ستيل حزون وق زي منه طرح وق انت موصي انت يقبر يلي زحسب تزي كوينو نحنا نقصقصو وق يلن حزنا بسلام انت مليسنا مريتنا بسلام تبلينا انت مونينا ابصلا يزول حزبنا حران توصينا نحنا خالينا حرفو ነገር የለ ብዙሕ ዝሕተት ካልኦት መሬታት ክሉ ይኽእል ንህዝብና ንምድሓን አረክተቱን ካልኦቱን ኣብ ዘዕድሚ ዝቕዘፍ ዘሎ መንእሰይ ሳን መድሓኒት ዝሽገር ዘሎ መንእሰይ እዚ እንዳተረአየና አይና ንጋደር ዘለና ብመሰረቱ ህዝብ ጣንቋ ኣብዚ ዘለኻ ድማ ታህፃነትና ተደጋጋሚ ኣብዚ ኢና ሰልጢና መከናይዝዳት ሰልጢነን እግረኛታት ሰልጢነን ትውግኡ ነብር ሲኻ ይተኻይዱ ኣብዚ ዳው ስራ እዚ ታብዚ ጀሚሩ ክሳብ
ንየ ኸይድ ማለት ኣብዚ ታሪኻዊ ስራሕትታት እዚዩ ዘሎ ህዝቢ ኣብ ጎኒ ሰራዊት እዚ ኹዕል ተሎ ኣነ ዝተሰምዐኒ ታሕጓስ መግለጽ የብሉን እንኳዕ ደስ በለና እንኳዕ ደስ በለኩም ኩሉ ነገራት ንሕና ክንድግፎ ዝግበአና ክንድግፍ ኢና ክረምቲ እዛት ዘሎ ከምቲ ልሙድ ማሕረስ እኳ ተዘይሓረስና ዝሓረስኩሞ ኣብ ምፅሃይ ናይ ስድራ ስዋኣትና ኣብ ምሕጋዝ ከምኡውን ዝደኸመ ሓይሊ ዝደኸመ ኣካል እንተልዩን በቲ ዝወሃበና ምምሕዳር ናይ ምስራሕ ኩሉ ክንገብር ኢና